ሩስያ ኣብ ማእኸላይ ምብራቕ ኣብ ዝርከባ ናይ ኣሜሪካ መራኽብ ውግእን ካልኦት ወታደራዊ ትሕዝቶታት መጥቃዕቲ ንምፍጻም ክትጥቀመሉ ዘኽእል ሓበሬታ ንኢራን ትህባ ከም ዘላ ተገሊጹ። ነቲ ጉዳይ ቀረባ ዝኾኑ ሰበ ስልጣን ከም ዝነገርዎ ትካል ዜና ኣሶሼትድ ፕሬስ ጸብጺቡ። መሻርክቲ ሲቢኤስ ኒውስ ዘዘራረብዎም ካልኦት ላዕለዎት ሰበ ስልጣን ኣሜሪካ እውን ሩስያ ብዛዕባ ኣብ ዋሽንግተን ኣብ ዘለዋ ወታደራዊ ምንቅስቓሳት ዝምልከት ሓበሬታ ንኢራን ትህብ ምህላዋ ድማ ገሊጾም እዮም። ብዛዕባ እዚ ጉዳይ ተሓቲቶም ሚኒስተር ምክልኻል ፒት ሄግሴት ብወገኖም ፕሬዚደንት ኣሜሪካ ዶናልድ ትራምፕ እውን ንመን ይዘራረቡ ይፈልጡ እዮም ክብሉ ገሊጾም። ኤፒ ዘዘራረቦም ምንጭታት እዚ ይበሉ እምበር ሩስያ ሓበሬታ ብምሃብ ጥራሕ ስጉምትታት ኢራን ትመርሕ ከም ዘላ ብመንገዲ ትካል ስለያ ኣሜሪካ ዝተረጋገጸ ሓቂ ከም ዘይኮነ ገሊጾም ኣለዉ። እዚ ሓበሬታ ሩስያ ቅድሚ ሰሙን ኣሜሪካን እስራኤልን ኣብ ልዕሊ ኢራን ዝኸፈቶ መጥቃዕቲ ናይ ምስታፍ ድልየት ከም ዘለዋ ዘምልክት ቀዳማይ ስጉምቲ ተገይሩ ከም ዝተወሰደ እቲ ጸብጻብ ድማ ይሕብር። ሩስያ ካብተን ብሰንኪ መደብ ኒኩለር ንነዊሕ እዋን ተነጽሎ ዝገጠማ ኢራን ዕርክነት ዝቐጸላ ሃገራት ድማ ሓንቲ ከም ምዃና ይፍለጥ። ሚኒስተር ምክልኻል ኣሜሪካ ሄግሴት ምስቲ ሱሳ ዝተባህለ ፕሮግራም ሲቢኤስ ኒውስ ኣብ ዝገበርዎ ቃለ መሕተት ሩስያ ብዛዕባ ምንቅስቓስ ሰራዊት ኣሜሪካ ኣብቲ ዞባ ንኢራን ሓበሬታ ትህብ ምህላዋ ተሓቲቶም ነይሮም። እቶም ሚኒስተር ክምልሱ እንከለዉ ድማ ኣሜሪካ ንኹሉ ነገር ትዳሎ ከም ዘላን ኣብ ውጥን ውግእ እውን ተእትዎ ከም ዘላ እውን ተዛሪቦም። ብተመሳሳሊ ዜና ድማ ምሉእ ለይቲ ብተኸታታሊ ኣልጀዚራ ከም ዝጸብጸቦ ኣብ ርእሰ ከተማ ቴሄራን ሓዊሱ ኣብ ዝተፈላለዩ ከባብታት ኢራን ከበድቲ ነተጉታት ተሰሚዖም። ኣብዚ ሕጂ እዋን ሰራዊት ምክልኻል እስራኤል ከም ዘፍለጦ ልዕሊ 80 ዝኾና ተዋጋእቲ ነፈርቲ ጀት ኣብቲ ናይ ለይቲ ማዕበላዊ መጥቃዕቲ ተሳቲፈን እየን። ኣብ ዝተፈላለዩ ወታደራዊ መዓስከራት ድማ 230 ቦምባታት ደርብየን ክብል ገሊጹ። ብመሰረት መግለጺ እቲ ሰራዊት ካብቶም መጥቃዕቲ ዝተፈጸመሎም ዕላማታት ወታደራዊ ዩኒቨርሲቲ ሓለዋ ሰውራ ኢራን፣ መሰረተ ልምዓት መወንጨፊ ሚሳኤላት ዝሓዘ መኻዘን፣ ባላስቲክ ሚሳኤላት ንምፍራይን ንመኻዘንን ዘገልግል ትሕቲ መሬት ዝርከብ መዓስከራት ይርከብዎ ክብል ድማ ገሊጹ። ይኹን እምበር እቲ መግለጺ ሰራዊት ነቶም ዝተሃረሙ ወታደራዊ መዓስከራት ልክዕ ዝርከብሉ ቦታ ብስም ካብ ምጥቃስ ድማ ተቖጢቡ ኣሎ። እዚ ከምዚ ኢሉ እንከሎ ድማ ሰበ ስልጣን ዩናይትድ ስቴትስ ኩሉ ናይ ኢራን ድፍድፍ ዘይቲ ክንወርሶ ኢና ክብሉ ተዛሪቦም። ዋና ዳይሬክተር ላዕለዋይ ቤት ምኽሪ ብሄራዊ ኢነርጂ ጃሩድ ብዛዕባ ወሽመጥ ሆርሙዝ ዝበጽሕ ዘሎ ክሳራ ከም ዘይተጨነቑን ናይዚ ምኽንያት ድማ ኣብ መወዳእታ ኢራን ዘለዋ ሃፍቲ ድፍድፍ ዘይቲ ካብ ኢድ ኣሸበርቲ መንዚዖም ከም ዝወስድዎ ድማ ተዛሪቦም። እዚ ከምዚ ኢሉ እንከሎ ድማ ዝተፈላለዩ ተንተንቲ ይገልጽዎ ከም ዘለዉ ቀደም እዚ ኩሉ ቁምብላ ትኸስረላ ዝብል ሰብ ኣሜሪካ ለያዊ ትርፍን ክሳራን ከይሰልሐ ትወስዶ ስጉምቲ ከም ዘይነበረ እዮም ዝገልጹ። እዚ ከምዚ ኢሉ እንከሎ ድማ ሚኒስተር ምክልኻል ስዑድ ዓረብ ናብታ ሃገር ዝተወንጨፉ ክልተ ተወሰኽቲ ናይ መጥቃዕቲ ድሮናት ከም ዘፍሸለ ኣፍሊጡ። እቲ ሚኒስተር ሎሚ ከም ዘብርሆ ሓንቲ ድሮን ካብ ርእሰ ከተማ ሪያድ ንምብራቕ ተሃሪማ ክትወድቕ እንከላ እታ ካልኣይቲ ድሮን ኣብ መዓስከር ነዳዲ ሻይባህ ገጻ እናተዓዘበት ከላ ካብቲ ኢሚሬት ኳርታር ተባሂሉ ዝፍለጥ በረኻዊ ዞባ እታ ሃገር ክትዓኑ ተገይሩ ከም ዘሎ ድማ ገሊጹ። ስርዓተ ምክልኻል ኣየር እታ ሃገር ካብ ሎሚ ቀዳም ወጋሕታ ጀሚሩ ድሮናትን ባላስቲክ ሚሳኤላትን እናተኸተለ ከም ዘፍሸለ ድማ ገሊጹ ኣሎ። ብኻልእ ወገን ድማ ፕሬዚደንት ኢራን ሞሱድ ጎረባብቲ ሃገራት መበገሲ ካብ ግዝኣተን ዝገበረ መጥቃዕቲ ኣብ ልዕሊ ኢራን ክሳብ ዘይፈጸማ ካብ ሕጂ ንደሓር ዕላማ ከም ዘይግበራ ድማ ኣፍሊጦም። እቶም ፕሬዚደንት ከም ዘብርህዎ ድማ ቤት ምኽሪ መሪሕነት መሰጋገሪ ኢራን ትማሊ ኣብ ዘሕለፎ ውሳነ ዝኾነ ኣብ ልዕሊ ኢራን ዝስንዘር መጥቃዕቲ ካብ መሬት ጎረባብቲ ሃገራት ክሳብ ዘይተበገሰ ኣብዘን ሃገራት መጥቃዕቲ ከም ዘይፍጸም ድማ ኣጽዲቑ ኣሎ። ብተወሳኺ ፕሬዚደንት ቬንዙዌላ ብመራኸቢ ብዙሃን ኢራን ኣቢሎም ኣብ ዘመሓላለፍዎ መልእኽቲ ኣብ ዝሓለፈ መዓልታት ኣብ ልዕሊ ጎረባብቲ ሃገራት ዝተፈጸመ መጥቃዕቲ ይቅርታ ሓቲቶም ኣለዉ። እዚ ከምዚ ኢሉ እንከሎ ድማ እስራኤል ኣስታት 80 ነፈርቲ ተጠቒማ ኣብ ልዕሊ ቴህራን ማዕበላዊ መጥቃዕቲ ኣካይዳ። እስራኤል ንወታደራዊ ትሕተ ቅርጺ ስትራቴጂካዊ ቦታታት ዕላማ ከም ዝገበረት ድማ ትገልጽ። ኣብ ምዕራብ ቴህራን ዝርከብ መዕርፎ ነፈርቲ ብኸቢድ ድሕሪ ምህራሙ ሓዊ ቃልቃል እናበለ ዘርኢ ቪድዮታት ድማ ስእልን ተዘርጊሖም። በቲ ካልእ ድማ ኢራን ባላስቲክ ሚሳይላት ናብ እስራኤል ኣወንጪፋ። ሰራዊት እስራኤል ካብ ፍርቂ ለይቲ ቀዳም ጀሚሩ ንሓምሻይ ግዜኡ ማዕበል ሚሳይላት ኢራን ከም ዝዓገተን ኣብ ሓያሎ ቦታታት ናይ ህጹጽ እዋን ደወል ከም ዘስምዐን ድማ ይሕብር። ሚኒስተር ምክልኻል ስዑድ ዓረብ ሓይልታት ምክልኻል ኣየሩ ኣብ ከባቢ ሪያድ ናብ ዝርከብ መዓስከር ኣየር ልዑል ስልጣን ገጾም ዝተወንጨፉ ባላስቲክ ሚሳይላት ኢራን ከም ዝዓገተን ከም ዘምከነን ድማ ገሊጹ። ኢማራት ዓረብ ብግድኣ ንብዙሓት ሰብ ኣልቦ ነፈርትን ባላስቲክ ሚሳይላትን ኢራን ብምዕጋት ንመብዛሕትኦም እቶም ቀተልቲ ኣየር ወለድ ቦታታት ኣብ ዕላምኦም ከይበጽሑ ከም ዘምከነቶም ገሊጻ። እስላማዊ ሓለዋ ሰውራ ኢራን እዚ ኲናት ናብ ካልኣይ ሰሙኑ ኣብ ዝኣተወሉ ዘሎ እዋን ኣብ ዞባ ኩርዲስታን ዒራቕ ዝርከቡ ተጓነጽቲ ጉጅለታት ዕላማ ከም ዝገበረ ገሊጹ። ብኻልእ ድማ ሰራዊት ኣሜሪካ ኣብተን ቀዳሞት ሸውዓተ መዓልታት ስርሒት 43 መራኽብ ኢራን ከም ዘዕነወን ልዕሊ 3000 ዕላማታት ከም ዝሃረመን ገሊጹ። ቁጽሪ በዚ ኲናት ናይ ዝሞቱ ሰባት እናወሰኸ ኣብ ዝኸደሉ ዘሎ እዋን ኣብ ኢራን ልዕሊ 1200 ሰባት ተቐቲሎም፣ ኣብ እስራኤል 11 ሰባት ዝተቐተሉ ኮይኖም ኣብ ሊባኖስ ልዕሊ 200፣ ኣሜሪካ ድማ ሽዱሽተ ኣባላት ሰራዊታ ተቐቲሎም። በቲ ካልእ ዜናና ድማ እታ ካብ ዓለምና ዝዓበየት ናይ ኣሜሪካ ነፋሪት ውግእ ጸዋሪት መርከብ ዝኾነት USS ጆርጅ ፎርድ ኣብ ዝሓለፈ መዓልታት ካብ ዝነበረቶ ምብራቓዊ ባሕሪ ሜዲትራንያን ተበጊሳ መትረብ ስዊዝ ብምቁራጽ ናብ ቀይሕ ባሕሪ ከም ዝኣተወት ተሰሚዑ። እዛ ግዙፍ ናይ ውግእ መርከብ ብፕሬዚደንት ዶናልድ ትራምፕ ኣብ ዝተኻየዱ ክልተ ናይ ቀረባ ወታደራዊ ዘመቻታት ቁልፊ ታራ ድማ ትጻወት ኣላ። እታ ቀዳመይቲ ኣብ መጀመርታ ናይዚ ዓመት ዝተኻየደ ስርሒት ቬንዙዌላ ኒኮላስ ማዱሮ ኣብ ትሕቲ ቁጽጽር ዝወዓለሉ ዘመቻ ክኸውን እንከሎ፣ ሕጂ ድማ ኣብ ልዕሊ ኢራን ኣብ ዝካየድ ዘሎ ኲናት ከም ቀንዲ ወታደራዊ ቁልፊ ኮይና ተገልግል ኣላ። እታ መርከብ ናብ ቀይሕ ባሕሪ ምግዓዛ፣ ኣሜሪካ ኣብቲ ዞባ ዘለዋ ወታደራዊ ላዕለዋይነት ዝያዳ ንምድልዳል ትገብሮ ዘላ ጻዕሪ ኣካል ተገይሩ ይውሰድ ኣሎ። በቲ ካልእ ድማ ኢራን ኣብ ልዕሊ ኢማራት ዓረብ ልዕሊ ስርዓተ ምክልኻል ኣየር ኣሜሪካ ፓትሪዮት ብሚሳኤል መጥቃዕቲ ብምፍጻም ኣብ ዓለምና ዝማዕበለ ምክልኻል ኣየር ኣሜሪካ ኣጥፊኣቶ። ኣብዚ ሕጂ እዋን ዝትኮሱ ዘለዉ ሚሳኤላት ኢራን ዕላማ ምህራም ብዓብዩ እናወሰኸ ይኸይድ ኣሎ። ኣብ ማእኸላይ ምብራቕ ዝርከባ ምዕቡላት ራዳራት ኣሜሪካ ኣቐዲመን መጠንቀቕታ ዝህባ ሳተላይታት ከምኡ እውን ቅድሚ መጥቃዕቲ ሚሳኤላት ዝፍለጣ ተራቐቕቲ መሳርሕታት ብመጥቃዕቲ ሚሳኤላትን ሰብ ኣልቦ ነፈርቲ ኢራን ኣብ ዝዓንዋሉ ዘለዋ እዋን ኢራን ናይ ምውቃዕ ዓቕማ እናወሰኸት ዓብዪ ዓወት ተምዝግብ ኣላ። እቲ ሓያል ሃገር ፈረስ ኢራን ንኣሜሪካን እስራኤልን ተኽፍሎ ዋጋ ብዓብዩ እናወሰኸ ይኸይድ ኣሎ። ወታደራዊ ወጻእታት ኣሜሪካ ኣብ መዓልቲ 2 ቢልዮን ዶላር ኣብ በጺሕሉ ዘለወሉ እዋን፣ ትራምፕ ድማ ንኻልኦት ሃገራት ሓገዝ ይሓትት ኣሎ። እዚ ድማ ምክልኻል ኣየር ሃገራት ዓረብ ይውስኽ ብምህላው ዓብዪ ስክፍታ ፈጢሩ ኣብ ዘለወሉ እዋን፣ እዚ ከምዚ ኢሉ እንከሎ ድማ ሎሚ ኣብ ዝወጸ ሓበሬታ፣ 35 ወታደራት ፍሉይ ኮማንዶ ሓይሊ ባሕሪ ኣሜሪካ ኣብ ትሕቲ ቁጽጽር ፍሉይ ስርሒት ባሕሪ ብዝፍለጥ ከም ዝኣተዉ ድማ ዝተፈላለዩ ጸብጻባት እናወጹ ይርከቡ ኣለዉ። እዚ ከምዚ ኢሉ እንከሎ ድማ ፕሬዚደንት ግብጺ ዓብደልፈታሕ ኣልሲሲ ኣብ ማእኸላይ ምብራቕ ዝካየድ ዘሎ ኲናት ኣብ ቁጠባ እታ ሃገር ብዘውረዶ ጸቕጢ ምኽንያት ግብጺ ናብ ሓደጋ ዝቐረበ ህጹጽ ቁጠባዊ ኩነታት ኣብ ዝለዓለ ደረጃ ከም ትርከብ ኣፍሊጦም። እቲ ፕሬዚደንት ካብ ቁጽጽር ወጻኢ ዝኾነ ዋጋ ናህሪ ከጋጥም ከም ዝኽእል እውን ገሊጾም ኣለዉ። ኣብ ዓረባዊ ህዝቢ ብበዝሒ ህዝቢ ቀዳመይቲ ዝኾነት ግብጺ ክስካብ ሕጂ ብሰንኪ እቲ ብኣሜሪካን እስራኤልን ኣብ ልዕሊ ኢራን ዝገብርዎ ዘለዉ ኲናት ብቐጥታ ኣካላዊ ጉድኣት ኣይበጽሓን። ይኹን እምበር እቲ ኲናት ኣብ ልዕሊ መሻርኽቲ ሃገራት ወሽመጥ ዓረብ ዝካየዶ ዘሎ መጥቃዕትታት ኣብቲ ወሳኒ ዝኾነ መስመር ንግዲ ወሽመጥ ሆርሙዝ ብዝፈጠሮ ምቁራጽ ሳዕቤን ቁጠባ እታ ሃገር ድማ ብኸቢድ ከም ዝተሃሰየ ይግለጽ ኣሎ። ዝሓለፈ ሓሙስ ዕዳጋ ክዕጾ ከሎ ፓውንድ ግብጺ ምስ ኣሜሪካ ዶላር ክነጻጸር እንከሎ ኣብ ዝሓለፉ 8 ኣዋርሕ ተራእዩ ብዘይፈልጥ ትሑት ደረጃ ተመዝጊቡ ኣሎ። ኣብዚ እዋን እዚ 1 ዶላር ኣሜሪካ ብ50.2 ፓውንድ ግብጺ ድማ ይምንዘር ከም ዘሎ ተገሊጹ። እዚ ድማ ሓጸርቲ ኢንቨስትመንታት ካብታ ሃገር ይወጹ ከም ዘለዉ ዝሕብሩ ጸብጻባት ኣብ ዝወጽሉ ዘለዉ እዋን፣ ኣብ ኣታዊ ፍርያት ኣዝዩ ዝተመርኮሰ ቁጠባ ግብጺ ካብ 2022 ጀሚሩ ዋግኡ ብክልተ ሲሶ ንዝቐነሰ ምንዛሪ ፓውንድ ኣዝዩ ተቓልዒ ምዃኑ ይፍለጥ። ብተመሳሳሊ ዜናና ድማ ኣሜሪካ ምፍራይ ኣጽዋር ብኣርባዕተ ዕጽፊ ክትውስኽ ተስማዕሚዓ። ፕሬዚደንት ኣሜሪካ ዶናልድ ትራምፕ ከም ዝገለጾ፣ ዓበይቲ ትካላት ምክልኻል ኣሜሪካ ምፍራይ ዘመናዊ ኣጽዋር ብኣርባዕተ ዕጽፊ ንምውሳኽ ተስማዕሚዓ ከም ዘላ ገሊጹ። እዚ ውሳነ ዝመጸ ኢራን ኣብ መላእ ማእከላይ ምብራቕ ትፍጽሞ ዘላ ተደጋጋሚ ናይ መልሰ መጥቃዕቲ ስራሕ ኣብ ዓቕሚ ምክልኻል ኣሜሪካን እስራኤልን ሓድሽ ስግኣት ድሕሪ ምፍጣሩ እዩ። እቲ ሓድሽ ስምምዕ እቲ ብሰንኪ ኲናት እናተወደአ ዝኸይድ ዘሎ መኻዝን ኣጽዋር ንምትካእን ንመጻኢ ድሉው ምዃንን ዝዓለመ እዩ። እቲ ኣብቲ ዞባን ማእከላይ ምብራቕን ዝረአ ዘሎ ወጥሪ፣ እቲ ዝነበረ ዓቕሚ ናይ ምክልኻል ስርዓተን ክሳብ ክንደይ ዓቕሚ ከም ዘለዎ ኣብ ሕቶ ምልክት ድማ ኣትይዎ ይርከብ ኣሎ። እዚ ከምዚ ኢሉ እንከሎ መበል 24 ዙር ናይ ሚሳኤል መጥቃዕቲ ኣብ ልዕሊ ቴል ኣቪቭ ተፈጺሙ። ኩሎም ሽቶታት ድማ ብዓወት ከም ዝተሃረመ ዝተገለጸ ኮይኑ፣ ሰራዊት ሓለዋ ሰውራ ኢራን ከም ዝገለጾ፣ ናብ እስራኤል ከተማ ቴል ኣቪቭ ዝተተኮሱ መበል 24 ዙር ሚሳኤላት ንኩሎም ዝተመደበሎም ዕላማታትን ሽቶታትን ብልክዕ ታርጌቶም ሃሪሞም ከም ዘለዉ ገሊጾም። እቲ ሰራዊት ወሲኹ ከም ዝገለጾ፣ እዞም ሚሳኤላት ብዝኾነ ናይ ምክልኻል ከይተዓገቱ ዕላምኦም ከም ዝሃረሙ ገሊጹ። እዚ ተኸታታሊ ናይ ሚሳኤል መጥቃዕቲ እቲ ኣብቲ ዞባ ዘሎ ኲናት እናተጋደደ ከም ዝኸይድ ዝገብር ዘሎ ኮይኑ፣ እስራኤል ብዛዕባ ዘጋጠማ ጉድኣት ክስካብ ሕጂ ዝሃበቶ ወግዓዊ መልሲ የለን። እቲ ኩነታት ንመላእ ጸጥታ ዓለም ኣብ ስግኣት ኣውዲቑ ድማ ይቕጽል ኣሎ። እዚ ከምዚ ኢሉ እንከሎ ድማ፣ ኣብ ማእከላይ ምብራቕ ዘሎ ኲናት ሰሙን ኣብ ዘቑጸረሉ፣ መንግስቲ ኣሜሪካ ህንዲ ካብ ሩስያ ዘይተጻረየ ነዳዲ ንኽትዕድግ ኣብ ልዕሊ ሩስያ ኣንቢርዎ ዝነበረ እገዳ ንግዚኡ ኣልዒልዎ። ሓላፊ ቤት ግብጃ ኣሜሪካ ኣብ ዝሃቦ መግለጺ፣ ሩስያ ንህንዲ ንሓደ ወርሒ ጥራሕ ነዳዲ ክትሸጠላ ከም ዝፈቐደትላ ብምሕባር፣ ኮነ ኢልና ኢና እቲ መቓን ግዜ ኣሕጺርናዮ ክብል ገሊጹ። ኣሜሪካ ንእስራኤል ኣብ ልዕሊ ኢራን ኲናት ካብ ዝኸፍታ፣ ቢልዮናት በራሚል ነዳዲ ኣብ መጻብቦ ሆርሙዝ ተዓጊቱ ከም ዘሎ ድማ ይፍለጥ። መጻብቦ ሆርሙዝ ብደቡብ ሕቡራት ኤሚሬት ዓረብ፣ ብሰሜን ኢራን ዘዳውቦ ጸቢብ ማያዊ ኣካል ኮይኑ፣ ኩሉ እቲ ካብን ናብን ወሽመጥ ዓረብ ዝመሓላለፍ ደረቕን ፈሳስን ንብረት በዚ መጻብቦ ከም ዝሓልፍ ድማ ይፍለጥ። ኢራን፣ ኣሜሪካን እስራኤልን ኣብ ልዕሊኣ ኲናት ካብ ዝጅምራ ኣትሒዛ፣ ኣብ ልዕሊ መጻብቦ ሆርሙዝ ዝሓልፉ መራኽብ መጥቃዕቲ ከም ትፍጽመሎም ድማ ምጥንቃቕ ጀሚራ። ኣሜሪካ፣ ሩስያ ኣብ መጀመርታ ርብዒ ዓመት 2022 ኣብ ልዕሊ ዩክሬን ቅሉዕ ወራር ካብ ዝጅምር ኣትሒዛ፣ ኣብ ልዕሊ ሩስያ እገዳ ብምንባር እተን ካብ ሩስያ ነዳዲ ዝሽምታ ዝነበራ ሃገራት ካልእ ኣማራጽታት ከናድያ ድማ ሓቢራተን። ኣሜሪካ ብፍላይ ነታ ቀንዲ ዓሚል ሩስያ ዝነበረት ህንዲ ካብ ሩስያ ነዳዲ ከይትዕድግ ድማ ከም ዘጠንቀቐታ ኣይርሳዕን። እቲ ቀንዲ ምኽንያት ድማ ሩስያ ጸዓት ሸይጣ ኣብ ኲናት ዩክሬን ከይተውዕሎ ገንዘብ ምእንቲ ከይትረክብ እዩ። ኣብ ኤርትራ ኣኼባ ንጥፈታት ሚኒስትሪ ጉዳያት ወጻኢ ተኻይዱ። ሚኒስትሪ ጉዳያት ወጻኢ ኤርትራ ካብ 26 ለካቲት ክሳብ 3 መጋቢት ኣብ ኣስመራ ናይ 2025 ዓመተ ምህረት ንጥፈታት ዝተገምገመሉ መደባት፣ ናይ 2025 ዓመተ ምህረት ንጥፈታት ዝተገምገመሉ መደባት 2026 ዝተዘራረብሉን ኣኼባ ኣካይዱ። ኣብቲ ኣኼባ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብዛዕባ እቶም ኣብ 2025 ዝተተግበሩ ንጥፈታት፣ ዝተመዝገቡ ዓወታትን ዘጋጠሙ ብድሆታትን፣ ከምኡ እውን ብዛዕባ መደባት 2026 ዝምልከት ሰፊሕ መግለጺ ሂቡ። ሚኒስተር ዑስማን ሳልሕ ከም ዝበሎ፣ ኤርትራ ከም ልኡላዊት ሃገር መጠን ኣብ ዞባና ንዝርከብ ሰላምን ምርግጋእን ግቡእ እጃማ ንምብርካት ኣብ ዲፕሎማስያዊ ጻዕርታት ብንጥፈት ትሳተፍ ከም ዘላ ገሊጹ። ሓደ ካብ ፖሊሲታት ኤርትራ ሃገራዊ ልኡላውነትን ግዝኣታዊ ሓድነትን ብምኽባር ምስ ጎረባብቲ ሃገራት ናይ ሓባር ምትሕግጋዝን ሽርክነትን ምርግጋጽ ምዃኑ ብምጥቃስ፣ ኣብ 2026 ኤርትራ ምስ ዝተፈላለያ ሃገራት ዘለዋ ሽርክነትን ምትሕግጋዝን ንምዕዛዝ ብትግሃት ከም ትሰርሕ ድማ ገሊጹ። ኣብቲ ኣኼባ ኩሎም ክፍልታት እቲ ሚኒስተር ብዛዕባ እቶም 2026 ተሰሪሖም ዘለዉ መደባት ዝርዝራውያን መግለጺታት ድማ ኣቕሪቦም። መደባት 2026 ክልተኣውን ብዙሕነታውን ፖለቲካውን ዲፕሎማስያውን ንጥፈታት፣ ቁጠባዊ ልምዓትን ጸጥታ፣ ባህላውን ትምህርታውን ጉዳያት፣ ሰብኣዊ መሰላትን ዓለማዊ ጉዳያትን፣ ጸላኢ ንጥፈታት ምዕቃብን ዘይሕጋዊ ስደትን ምስግጋር ደቂ ሰባትን፣ ከምኡ እውን ጂኦፖለቲካዊ ቀርኒ ኣፍሪካን ተፋሰስ ኒልን ንጡፍ ምክትታል ንምክያድ ድማ ዘጠቓልል ከም ዝኾነ ተገሊጹ። ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ከም ዝገለጾ፣ ንኣባላት ዲያስፖራ ዝወሃብ ቆንስላውን ህዝባውን ኣገልግሎት በብእዋኑ ንምስላጥ ናይ ኢንተርኔት ኣገልግሎት ከም ዝተኣታተወ እውን ገሊጹ። ተሳተፍቲ ኣብ ዘቕረብሉ ጸብጻብ ሰፊሕ ዘተ ብምክያድ ዝተፈላለዩ ሓሳባት ድማ ከም ዘቕረቡ ተገሊጹ። ብኻሊእ ዜናና ድማ፣ ኤርትራ ኣብዚ ናይ ዲጂታል ዘመን ንኹሉ ማዕረ ዕድላት ንምፍጣር ብሓቂ ዓብዪ ስራሕ ትሰርሕ ኣላ። ቴክኖሎጂ ሓበሬታ መራኸብታት ICT ኣብ ሃገራዊ መምሃሪ ስርዓት ብምምስራት፣ ከምኡውን ብናይ ከባቢ ቋንቋታት ዝወሃብ ፍሉይ ትምህርትታት፣ ሰብ ሰርሖ ብልሒ AI፣ ሮቦቲክስን ብምዝርጋሕ፣ እታ ሃገር ናይ ሓቂ ዲጂታላዊ ማዕራውነት ኩለመዳያዊ ተሳትፍነት ተረጋግጽ ኣላ። ካብቶም ኣዝዮም ዝረሓቑ ገጠራት ጀሚሩ ክስካብቶም ህይወት ዝመልኦም ማእኸላት ከተማታት፣ ሎሚ ነፍሲ ወከፍ ተምሃራይ ነቲ ናይ ጽባሕ ዓለም ዝውሰኑ ዘመናዊ መሳርሕታት፣ ፍልጠትን ዕድላትን ማዕረ ተበጻሕነት ኣለዎ። እዚ ተባዕን ንቕድሚት ዝጥምትን ስትራተጂ፣ ኣብቲ ኤርትራ ነዊሕ እዋን ዝጸንሓ ናጻን ኩለመዳያዊ ትምህርቲ ንምሃብን ኣብ ሰብኣዊ ጸጋ ንምውፋርን ዘለዋ ተወፋይነት ዝተመስረተ እዩ። እታ ሃገር ንቴክኖሎጂን ንምህዞን ከምኡ እውን ኣብ ሰብ ሰርሖ ብልሒ AI ዝምራሕ መጻኢ ንምዕዋት ዘድልዩ ክእለታት ኣብ ትቕበለሉ ዘላ እዋን፣ ዝኾነ ቆልዓ ንድሕሪት ከይተርፍ ድማ የረጋግጽ። ዝያዳ ብሩህን ዝተኣሳሰረን ኤርትራ ድማ ትሃንጽ ኣላ። ኣርባዕተ ፖለቲካውያን ውድባት ትግራይ ሓበራዊ መድረኽ መስሪቶም። ህወሓት፣ ባይቶና፣ ኣዴፓን ኣክሱምን ነቲ መድረኽ ከም ዝመስረትሎም ኣብ መቐለ ብወግዒ ኣፍሊጦም ኣለዉ። እቶም ፖለቲካዊ ውድባት ፖለቲካዊ ኣፈላላይና ኣጽኒሕና ኣብ ህሉው ህዝቢ ትግራይ ብሓባር ክንሰርሕ ኢና ዝብል ቅዋም ከም ዝሓዙ ገሊጾም። ኣብቲ መድረኽ ንህወሓት ዶክተር ኣብርሃም ተኸስተ፣ ንባይቶና ኪዳነ ኣመነ፣ ንኣዴፓ ኣስገዶም ከምኡ እውን ንኣክሱማይ ዶክተር ሰለሞን ኣባይነስ ነንውድቦም ወኪሎም ኣብ ሓበራዊ ስምምዕ ፈሪሞም። ኣብቲ መድረኽ ክልተ ፖለቲካዊ ውድባት ትግራይ እውን ክጽንበርዎ ጻውዒት ቀሪቡ ኣሎ። ኣሜሪካ ምልዓል እገዳ ቀዋሚ ናይ ወኪል ናይ ሓላፊ ፖለቲካዊ ጉዳያት ኣብ ቀርኒ ኣፍሪቃ ናይ ኣሜሪካ፣ ከምኡውን ምስ ዝምልከቶም ኣካላት ተራኺቦም ተዘራሪቦም ከም ዝነበሩ ርኢና ነርና ማለት እዩ። ኣብቲ ዝርዝር ብዙሕ ከምቲ ዝድለ ኣይተጠቕሰን ነይሩ። ብመሰረት ሕጂ ሓድሽ ወፂኡ ዘሎ ብትምልከቶም ኣካላት ወይ ዲፕሎማሰኛታት ናትና፣ ስፔሻሊ እቶም ትማሊ ብቲ ኣኼባ ዝነበርኩም ከምቲ ዝሰማዕናዮ ማለት እዩ፣ ኤርትራን ኢትዮጵያን፣ I mean ኤርትራን ኣሜሪካን ዝኾነ ውዕል ወይ ስምምዕ ገይረን ከም ዘለዋ ዝፍለጥ እዩ ማለት እዩ። እገዳ ኣልዕሉልና ዝብል ብወገን ኤርትራ ሕቶ ምስ ቀረበ፣ ወል እገዳ ክንኣልየልኩም ኢና፣ እቲ እገዳ ኣልዕል ኣይበሃልን እዩ ብሓደ ግዜ፣ ግን ፕሮሰስ ጌርናዮ ስለ ዘለና ኣብ ናይ ፕሮሰስ ጉዳይ ወይ ኣብ መስርሕ እዩ ዘሎ ኢሎም። እቲ እገዳ ንክለዓልሲ ኣብ መስርሕ እዩ ዘሎ። ኣበየናይ ሰዓትን ዕለትን እዩ ክለዓል ንሱ ንግዜ ንገድፎ። ግን ስለዚ እዚ እገዳ ክለዓል እዩ። ክሳብ መኣስ እዩ ዝለዓል ንግዜ ንገድፎ። ከምዚ ዓይነት ጽቡቕ ዜና ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።